ኣነን ሳማ ዓርከይን ካብ ግዜ ቁልዕነትና ኣትሒዝና ብሓደ ኢና ዓቢና። ጽቡቕ ንረዳዳእን ካብ ብልብኻ ኢና ንፋቶ። መዓልታዊ ናይ ግድን ኢና ንራኸብ። ዘጋጠመ እዋናዊ ሓድሽ ነገር፣ ሓጎስ ይኹን ሓዘን፣ ናይ ሓዴና ንኽልቴና ማዕረ እዩ ዝብጽሓና። ሳማ ዓርከይ ከም ሰብ ኣዝዩ ርህሩህን ሓላይን እዩ። ሓንቲ ጸገም ዘላቶ ግን ነዋልድ ከም ካምቹ እዩ ዝቀያይረን። ሓደ ምሸት ከም ኣመልና ኣነን ሳምን ኣብታ ኩሉ ሳዕ ነማስየላ ባር ተቋጸርና። ኣብ ሰዓተይ ኣብ ቦታ ቆጸራ ተረኺበ ንሳሚ ክጽበዮ ጀመርኩ። ንንውሕ ዝበለ ደቓይቕ ተጸበዮ ሕልምልም ስለ ዘሰልቸወኒ ግን ቢራ ኣዚዘ ጨቐም ክብል ጀመርኩ። ድሕሪ እታ ዘውረድኳ ቢራ ሳሚ ደንጎየን መኪኑ ዓሺጉ ሸበድበድ እንዳበለ ናባይ ገጹ ቀረበ። "እዋእ፣ ኣታ ቀስ ዘይትብል፣ ዶስ ኣብዚ ምስ በጻሕካ እዩ ከም ዝደንጎኻኒ ተፈሊጥካ?" በልክዎ፣ ምድንጓዩ ከም ዘኾረየ ንኽረድኦ ገጸይ እስር ኣቢለ። "ሶሪ፣ ሶሪ ኣዳም ዓርከይ፣ ሎሚ ካብ ስራሕ ደንጉየ ወጽየ" በለኒ፣ ነታ ፊትና ደው ኢላ ዝነበረት ወይተር ክትእዘዞ ኢዱ ሓፍ እንዳበለ። "ኦይ፣ ለሚደካ እየ ሎምስ፣ ኣብ ሰዓትካ ከይትመጽእ ደኣ ምሒልካኒ ኢኻ። ካብ መዓስ ኢኻ ኸ ደኣ ኣብ ስራሕ ክሳዕ ከምዚ እዋን ተማሲ? ሓንቲ ካብተን ኣሽሓት ደኣ ተፋኑ ኔርካ ትኸውን እምበር። ኣኺልካ ደድሕሪ ኣዋልድ እንዳኸድካ ዕድሜኻ ክትውድእ? ኣነ ዝገርመኒ እኮ" ኢለ ዘረባይ ከይወዳእኩ፣ እታ ወይተር ደበኽ በለትና። "ዝሕልቲ ቢራ ኣምጽለይ" በለ ሳሚ ናብኣ እንዳጠመተ። ኣይደንጎየትን፣ ነታ ቢራ ኣምጺኣ ናብ ቦትኣ ተመልሰት። "ስምዓኒ እንዶ ኣዳም ዓርከይ፣ ከምዛ ምሳይ ዘይትዘሊ ዝነበርካስ ሎሚ ክትወራዘየለይ? እዋይ ግዜ" በለኒ ሕሉፍ ዘኪሩ። ብርግጽ ስትየ ሓዲረ ምስ ኣዋልድ ምሕዳር ወልፈይ ነይሩ። ሕጂ ግን በሊለይ ልቢ ገይረ። እታ ምውርዛይ ዝበልካያ ኸኣ ሓልዮት እያ። ልቢ ግበር ንብለካ ኣለና እታ ወዲ ምስ በልክዎ፣ እሞ ኣነ ኸኣ ከምዚ ናትካ ምስ በለየለይ ልቢ ክገብር እየ በለኒ ሰሓቕ ሓዊሱ። ካብቲ ንስኻ ትገብሮ ንላዕሊ እኮ ናይተን ኣዋልድ እዩ ዝገርመኒ ኣነ። ከም ዘይተፍቅረን እንዳፈለጣ ምሳኻ ሱቕ ኢለን ሃላ መጻኢኤን ቁሩብ ኣይሕስበንን እንድዩ። ወረግ እንታይ እየን ርኢናልካ ደድሕሬኻ ዘብዘብ ዝብላ ዘለዋ? ምስ በልክዎ፣ ሓንሳብ ካምችኡ፣ ሓንሳብ ጭሕሙ እንዳሓዘ፣ ግርማ ሞጎስ ርኢኻዮ ዝዓርከይ፣ ሱቕ ኢልካ ኣይኮነን ዝፍቀር። ነዚ ፈዘዝ ቀዘዝ ዘብል መልክዕ ርእየን እምበር እንታይ ደኣ? ደሓር ፋካ ኸኣ ኣሎ በለኒ፣ ነቲ ምስክር ዘየድልዮ ሓቂ እንዳገለጸ። ኣቤት ዶሮን ዶሮን፣ መቸም ማራ ኢኻ ምኩሕ። ግዳ ቤቲ ከመይ ኣላ? ብምባል ሓተትክዎ። ቤቲ ማለት ብፍቕሪ ሳሚ ዓርከይ ጽልልቲ፣ ብጀክኡ ወዲ ዘሎ ኮይኑ ዘይስምዓ ጓል እያ። ሳሚ ግን ኣየፍቅራን እዩ። ንፍቕሪ ዳርጋ ብንብዓት እያ ሕራይ ኣቢላቶ። ብዘይ ብኣኻ ክነብር ኣይክእልን ኢላ ብዙሕ ምስ ነብዐት እዩ ብንብዓታ ደንጊጹ እዩ ሕራይ ኢልዋ እምበር፣ ኣብ ልዕሊኣ ቅንጣብ ትኹን ፍቕሪ የብሉን። ሕቶይ ክምልሰለይ እንዳተዳለወ ኣብ መንጎ ቴሌፎን ተደወለት። ካብ ጅቡ ውጽኡ ቁጽሪ ደዋላይ ምስ ረኣየ ተገሪሙ ናባይ ድሕሪ ምጥማት፣ "ኣታ እዛ ቆልዓ ዕምራ ክንደይ ክነውሕ እዩ?" በለኒ። ኣብታ ሰዓት ዝዘከርናያ ጓል ቤቲ ጥራሕ ስለ ዝነበረት። "ተቐበላ?" "ኣይቅበላን እየ በጃኻ፣ ዘረባ ጸሊኤ ኣለኹ" በለኒ ነታ ደወል ሳይለንት ገይሩ ሞባይሉ ብጣውላ እንዳቐመጠ። "እሂባ ንምንታይ ዘይትቕበላ?" "ኣዳም ዓርከይ፣ ከም ዘየፍቅራ ጽቡቕ ጌርካ ትፈልጥ ኢኻ። ዘይተፍቅሮ ሰብ ከኣ 1000 ግዜ የኽብርካ፣ ማራ እዩ ዘሰልችወካ። ሓቂ ይሓይሽ ቤቲ ከም ጓል ዝወጻ ዘይብላ ውድእቲ እያ። ከፍቅራ እውን ድሌተይ እዩ። ግን ልበይ መፍትሕ ክትህባ ፍቓደኛ ኣይኮነትን። ከፍቅር ኣይክእልን እየ" ምስ በለኒ፣ "ክላእ፣ ልብኻ ደኣ እሞ መዓስ ንቤቲ ጥራይ? ንኹለን ኣዋልድ መፍትሕ ከይሃበት ማዕጾ ካንሸሎ ዓጽያ፣ ነታ መፍትሕ ኣዋልድ ኣብ ዘይረኽባ እያ ርሒቓ ሰቒላታ" ምስ በልክዎ ፍሽኽ በለ። ሓቂ ዘረባ፣ ፍቕሪ ዝበሃል ነገር ኣይኣምነሉን እየ ኣነ። ካብቶም ፍቕሪ የለን ኢሎም ዝካትዑ ሓደ እየ ብምባል ነቲ ዝፈልጦ ኣብ ልዕሊ ፍቕሪ ዘለዎ እምነቱ ደጊሙ ኣብርሃለይ። ኣይሕረስ ኣይጽረብ ከውሒ ዝኾነ ልቢ ተዓዲልካ ደኣ ከመይ ኢሉ ክርድኣካ? ኣንታ ኣምላኽ ኣቦይ፣ ነዚ ምኩሕ ብፍቕሪ ፈፈው ተብል ጓል ዲኻ ስኢንካ? በጃኻ እንዶ ተኣምራትካ ርእየኒ። ኣንቃዕሪረ ንትምክሕቱ ትሰብር ጓል ክረክብ ተመነኹ። ኣይትሕሰቦ፣ ኣይትሕሰቦ። ኣነስ ጓል ኣፍቂረስ ዝያዳይ፣ ዕግበት ልበይ፣ ምልኣተይ፣ ኣነ ብዘይ ብኣኺ ገለ እንዳበልኩ ምኒን ክብል ክትሓስቦ ከማን ማራ ሰልቸወካ በለኒ ብትዕቢት ደረቱ እንዳነፍሐ። ኣቤት እዝግዮ፣ ኣምላኽ ጥራሕ ኣወዳድቓ የጸብቐልካ እምበር፣ እዚ ኩሉ ጃህራ ኣብ ህጉም ፍቕሪ ክስንድወካ እዩ፣ ይረኣየኒ ኣሎ። ኣይትሰከፍ ዝዓርከይ፣ ከምቲ ዓንተወይ ዝበልካዮ መፍትሕ ልበይ ኣዋልድ ኣብ ዘየርክባ እያ ተሰቒላ ዘላ። ይግበረልካ፣ ይግበረልካ እምበር ኣይግድን ብምባል ትምክሕቱ ብገለ ከየውድቖ ስክፍታይ ገለጽኩሉ። ብድሕሪ እዚ ካብ ስራሕ ወጽየ ንገዛ እንዳኸድኩ ቴሌፎን ተደወለኒ እሞ መኪና ሒዘ ስለ ዝነበርኩ ክቕበል ኣይመረጽኩን። ሱቕ ኢለ መንገደይ ቀጸልኩ። ገዛይ ኣትየ ነብሰይ ክሕጸብ ባኞ ምስ ኣተኹ እውን ቴሌፎነይ ልዕሊ ሰለስተ ሳዕ ተደዊላ ጸንሓትኒ እሞ መሊሰ ብምድዋል፣ "ሄሎ፣ መን?" ክብል ደዋላይ ንምፍላጥ ተወከስኩ። "ዓርኪ ሰባር ነቓዕ ድዮም ዝብልዎ? ንስኻ ኸኣ ከምቲ ጨካን ዓርክኻ ትኾን ኣለኻ ምሽ? ስለምንታይ ዘይትቕበላ?" ንብዓት ዝተሓወሶ ድምጺ ጓል እዩ ነይሩ። "ኣባይ ከይንባዕ ዝሓፍተይ፣ ኣይትንብዒ፣ ህድእ እሞ በሊ" ኢለ ክህድኣ ፈተንኩ። ህድኣት ደኣ ምስቲ ቅርሱስ ዓርክኻ ምስ ተላለኹ እኮ ዝነበራ ጠራኒፋ ኣርሒቓ ሃዲማ እያ በለትኒ ንብዓታ ከየቋረጸት። "ይቕሬታ ደኣ ግበርለይ እምበር ኣነ ኣይፈለጥኩኽን ኣለኹ" በልክዋ እንዳተሰከፍኩ። "ኣዳም፣ ኣነ ቤቲ እየ፣ በጃኻ ንራኸብ፣ ሕማቕ ኣለኹ።" "ኦው፣ ቤቲ ሓፍተይ፣ ሶሪ፣ ናምበርኪ ኣይመዝገብኩዋን ነይረ። እንታይ ደኣ ኣይደሓንክን ዲኺ ክንድዚ ንብዓት?" ብሳማ ዓርከይ ትነብዕ ከም ዘላ ኣይጠፍኣንን፣ ግን ካብ ኣፋ ክሰምዖ ስለ ዝነበረኒ ሓቲተያ። "ምስ ዓርክኻ ደሓን የለን ኣዳም ሓወይ፣ ዝጥዕመካ ተኾይኑ ዘይንራኸብ?" ምስ በለትኒ ንራኸበሉ ቦታ ነጊረ ቴሌፎነይ ዓጸኹ። ኣብ ቦታ ቆጸራ ኣብ ሰዓተይ በጺሐ። ቤቲ ግን ቅድሚ ቆጸራ ኣብኡ ኮፍ ኢላ እያ ተጸብያትኒ። የዒንታ ብንብዓት ሓቢጡ፣ እቲ ኣራንሺ ዝመስል ምዕጉርታ እውን ናይ ጓህን ንብዓትን ሓዊ መሲሉ ነይሩ። "ቤቲ፣ ከመይ ቀኒኺ?" ኢለ ምስ ሓተትክዋ፣ "ሕማቕ፣ ከም ገለ ዝኾነ ቅንያት የሕሊፈ። ሳመይ ቴሌፎን ምቕባል ኣብዩኒ። ናፊቐዮ ኣዳም፣ በጃኻ ረድኣለይ፣ ሕማቕ ኣላ በሎ።" ንብዓታ ጸረር ከተብል ጀመረት። "ቤቲ ሓፍተይ፣ መዓልታዊ ዝነበረ ርክብና ብሰንኪ ጻዕቂ ስራሕ ካብ ዘይንራኸብ ነዊሕ ጌርና ኣለና። ካባኺ ጥራሕ ኣይኮነን፣ ወላ ካባይ ጠፊኡ ዘሎ። ስለዚ ብኻልእ ኣይትረድእዮ" በልክዋ። ሓሶተይ ኣበየናይ ሰማይ ክእትወኒ ይኾን ኢለ እንዳሰጋእኹ። "ዓርክኻ እንድዩ፣ ንስኻ ደኣ ከመይ ጌርካ ኣሕሊፍካ ክትህቦ? ግድን ኢኻ ከተመኽንየሉ እምበር" በለትኒ። ምኽኒት ምዃኑ ዝተረድኣን ክትመስል ክሳዳ ስብር ኣቢላ። "ቤቲ ሓፍተይ፣ ከምኡ ኣይኮነን። ጥራሕ ንስኺ ነብስኺ ተውድቒ፣ ትርር በሊ" ብምባል ኣጸናኒዐ ኣፋነኽዋ። ብድሕርዚ ኣነን ሳማ ዓርከይን ንራኸበሉ ሰዓት ኣኺሉ ስለ ዝነበረ፣ ናብታ ናብ ማሴላ ኸይደ፣ ከም ኣመለይ ነቲ ሰዓት ናይ ቆጸራ ምኽባር ሓጢኣት ዝመስሎ ዓርከይ ክጽበዮ ጀመርኩ። ድሕሪ ገለ ደቓይቕ፣ "ኣዳሚኖ ዓርከይ ኣኽ፣ ኣታ ዓቢ ሰብ፣ ከመይ ኣምሲኻ?" በለኒ ሳሚ፣ ወንበር ስሒቡ ኮፍ እናበለ። "ጽቡቕ፣ ሶሪ፣ ደንጒየካ ምሽ?" "ኣይፋልካን፣ ኣብ ሰዓትካ እምበር መጺኻ። ከም ዝደንጎኻ ጸቢቕካ እንዳፈለጥካ ምሕታትካ እኮ ማራ እዩ ዝገርመኒ" ምስ በልክዎ፣ "ኣታ ኣዳም ዓርከይ፣ ሓበሻ እንድየ፣ ግድን እየ ክድንጉ እምበር እንታይ ደኣ? ኣብ ሰዓትካ ምርካብ ደኣ ዘይባህልና?" በለኒ እንዳሰሓቐ። "እንታይ ትብል ወደይ? ኢሂ ኣነኸ ጻዕዳ ድየ?" ምስ በልክዎ፣ ብዘረባይ ዝረብረበን ክመስል፣ "ኢደይ ሂበ ኣለኹ ኣዳም ዓርከይ፣ ምሳኻ ተማጒተ ኣይወጸን" ኢሉ ዘረባና ዓጸዎ። ቁሩብ ዝን ድሕሪ ምባል ድማ፣ እታ ረኺበያ ዝነበርኩ ቤቲ ሃንደበት ቅጅል በለትኒ። "ስማዕ እንዶ ሳሚ" በልክዎ ቁሩብ ክብ ብዝበለ ድምጺ። "ወይለከይ፣ እንታይ ደኣ ሃንደበት ረሲንካ? ደሓን ዲኻ?" ብኣጸዋውዓይ ዝሰንበደን ክመስል ናባይ ቅርብ ኢሉ ንምስማዕ ተዳለወ። "ንምንታይ ኢኻ ነዛ ቆልዓ ተሳቕያ ዘለኻ? ግደፍ ባ በጃኻ መስጠ ከይወርደካ። ዘይትደልያ እንድሕር ኮንካ ኣይደለይክን ኢልካ ዘይትቐብጻ" ምስ በልክዎ፣ "መን ቆልዓ እያ?" ኢሉ ተገሪሙ ሓተተኒ። "ሓቅኻ፣ በዚሐናኻ እንድየን ኣበይ ክትዝክረን ኢልካ። ሕጂ ግን ብዛዕባ ቤቲ እየ ዝዛረበካ ዘለኹ። ምስክነይቲ ብጣዕሚ እያ ሕማቕ ዘላ። ኣይጠዓሞን ኢለ ኣመኽንየልካ ኣለኹ። ናትካ ከይኣክል ንዓይ ከኣ ትልክመኒ ኣለኻ። ብቐዳማይ እውን ብስትር ዲኻ ብጭር ትብላ ጓል ረኺባ ኣብ ማእከል ጽርግያ እልቢ ዘይብሉ ጸርፊ ሰኪማ እያ ሰዲዳትኒ። እንታይ ዝገበርኩ ሰብ እየ እባ ኣነ? ኣይ ብኢደይ ኣይ ብእግረይ እዚ ኩሉ መከራ ዝጸግብ?" በልክዎ ብሓውሲ መረረ። ዓጢጥዎ ድዩ ናይ ልቡ እንዳሰሓቐ፣ "እዋይ ኣዳም ዓርከይ፣ እምበኣር ብሰንኪ ንቑጽ ይነድድ ርሑስ ኮይናትካ ጉዳይ" በለኒ ሰሓቑ ከየቋረጸ። "ሓቅኻ፣ ንስኻ ተላገጽ። ጽባሕ ግን ናይዘን ኩለን ኣዋልድ ግፍዒ ተደሚሩ ብዝባንካ ክመጽእ እዩ። ስምዓኒ ማርያም ትስማዕኻ።" ማዕዳ ኣየቋረጽኩን። ሳሚ ግን ወላ ይስወጦ ኣይነበረን። "ነዛ ሕጂ ሒዘያ ዘለኹ ተትሪኣ ነይርካ፣ ወላ ንስኻ እውን ኣይምገደፍካያን። ቅርጺ ዲኻ ክትብል መልክዓ ማራ እያ ውድእቲ" ብምባል ሓዳስ ሒዙ ከም ዘሎ ከይተሰከፈ ነጊሩኒ። "እዋእ፣ ኣታ ንስኻ ስሚ ኣዋልድ እምበር ኮንካ? ኣይትስከፍን ዲኻኸ? ሕጂ ክምዕደካ ጸኒሐስ፣ ሕጂ ኸኣ ብዛዕባ ጓል ተዕልለኒ? ኦ፣ ኣታ ንስኻ ተጎኒፍካ ኢኻ ኣይጠዓኻን" ብምባል ሒዝናዮ ዝነበርና መስተ ወዲእና ነናብ ገዛና ተፈላለና። ድሕሪ ክልተ መዓልቲ ኣቢሉ ይኸውን ግን፣ እታ ነማሴላ ዝነበርና ባር ንኽትሕደስ ተዓጽያ ስለ ዝነበረት፣ ኣብ ፊታ ናብ ትርከብ ካፈ ከይደ፣ ሳማ ዓርከይ ንኽመጻኒ ዘለኹዎ ቦታ ሓቢረ ክጽበዮ ጀመርኩ። ከም ኣመሉ ገለ ደቓይቕ ኣሕሊፉ ምስ መጸ ሰላም ኢሉኒ ኮፍ ድሕሪ ምባሉ፣ "ኣዳም ዓርከይ፣ ማራ እየ ጠምየ ዘለኹ፣ ገለ ንኣዝዝ" ምስ በለኒ፣ ሰብ እጽበ ኣለኹ ዝበልኩዋ ወይተር ምምጻእ ሳሚ ሪኣ መጸትና። "እንታይ ክሰምዓኩም?" ምስ በለት ብህድእ ዝበለ ጥዑም ቃና ኣብ ቴሌፎን ተመሲጡ ዝነበረ ሳሚ ዓርከይ ቴሌፎን ኣብ ጣውላ ኣቐሚጡ ክእዝዝ ናብኣ ገጹ ምስ ጠመተ ብቕጽበት ሸበድበድ ኣተዎ። "ሃ፣ መግቢ እንታይ ንኣዝዝ?" ብምባል ድማ ሓተትክዎ። "ንዓይ ማክያቶ ኣምጽለይ" በላ ሰጋእ መጋእ እንዳበለ። "ሳሚ፣ ደሓን ዲኻ? ካብ መዓዝ ደኣ ማክያቶ? ክልተ ቢራ ኣምጽልና ጓለይ" ብምባል ነቲ ምስጢሩ ዘይተፈልጠ ርቡሽ መንፈሱ ምስጢሩ ንኽፈልጥ ተሃወኩ። ጓል ንኸተረጋግጽ፣ "ቢራ ወላ ማክያቶ?" ደጊማ ሓተተቶ ናብኡ ቅርብ ኢላ። "ማክያቶ ኣምጽለይ" ምስ በላ ሕራይ ኢላ ከደት። ሳሚ ዓርከይ እውን ነብሱ እምበር ሃሙን ቀልቡንሲ ምስታ ተኣዚዛትና ዝኸደት ወይተር ግዒዙ እዩ። ቀው ኢሉ እዩ ዝጥምታ ነይሩ። "ስማዕ እንዶ፣ ካብ መዓዝ ደኣ ማክያቶ ክትሰቲ ጀሚርካ? ደሓር ከኣ ጠሚየ ክትብለኒ ጸኒሕካስ መግቢ ግን ኣይኣዘዝካን። እንድዒ፣ እንታይ ኮይና? እዛ ጓል ግን ክትሽኩር ምሽ?" በለኒ ንሕቶይ ዘዕግብ መልሲ ከይሃበ ብዛዕባ ጽባቐታ ዝተኣዘዘትና ወይተር ክገልጸለይ ጀመረ። "ቁሩብ ሕጽር ኢላ እምበር ኬፍ ኣለዋ። እንታይ ደኣ ኸ ሓቲትካኒ? ወቓሕ ኢላትካ ድያ?" ምስ በልክዎ፣ "ክላእ፣ ኣታ ተኾንከተ፣ ኣነ እኮ ሳሚ እየ። ጓል ትመጻኒ እምበር ኣነ ኣይከዳን እየ።" ኣፉን ኣከናውንኡን ግን በበይኑ እዩ ነይሩ። ክምልሰሉ እንዳተዳለኹ ንዓይ ቢራ፣ ንዑ ኸኣ ማክያቶ ሒዛትልና ናብ ጣውላና መጸት። ኣብጺሓትልና ክሳዕ ትኸይድ ሳሚ የዒንቱ ሰቢሩ ዓይኒ ዓይና ይጥምታ ነይሩ። ከይዳ እውን ኣይገደፋን። ክሳዕ ካብ ዓይንና ትእለ ተሃኒኑ ጠመታ። "ዋእ፣ ሳሚ፣ ደሓን ዲኻ? የዒንትኻ እኮ ካብዛ ጓል ምልቃቕ ኣብየን። ካብ ብመዓስ ኢኻ ኸ ከምዚ ኾንካ?" "እንድዒ፣ እንታይ ፈሊጠ ኣዳም ዓርከይ?" ኢሉ የዕሚቑ ዝተንፈሰ። "እንድዒ መልሲ ኣይኮነን ሳሚ ዓርከይ፣ ተቐያይርካኒ ማራ ፈዚዝካ እኮ። እዚ ቦታ ጸሊእኻዮ ዲኻ? ክንቅይር ዶ?" ምስ በልክዎ፣ "ኖ፣ ኖ፣ ናበይ ክንቅይር? ጽቡቕ ኣለኹ ኣነ" በለኒ የዒንቱ ካብታ ኖነጀው እናበለት ተሳሲ ዝነበረት ጓል ከይፈለየ። ወላ እኳ ደኣ ርግጸኛ ኣይኹን ደኣ እምበር፣ ገለ ግን ጠርጢረ እየ። "መፍትሕ ልብኻ ተረኺባ ድያ?" ኢለ ምስ ሓተትክዎ ስምብድ ኢሉ፣ "ኣይመስለንን። ወረግ ኖኖ፣ እንታይ ኢኸ ተጠራጢረ?" ብምባል ክልተ መልሲ መለሰለይ። "ኣይመስለንን፣ ኖኖ" ንመልሱ እንዳደገምኩ፣ "ምዃን ልብኻ ነታ መፍትሕ ኣርሒቓ እንድያ ሰቒላታ፣ ነዋሕቲ ዘየርከባኣ ዶ እዛ ኾርማም ከተርክባ?" ምስ በልክዎ ፍሽኽታ ሓዊሱ፣ "ኣዳም ዓርከይ፣ ኣይትጻረፍ እባ። ደሓር ከኣ ሓጻር እኮ ኣይኮነትን። ይኣኽላ እዩ። ካብዚ ንላዕሊ ቁመት እንታይ ክገብረላ ኢሉ እዩ?" ኢሉ ኣብ ክንድታ ቅድሚ ደቓይቕ ዝረኣያ ጓል ክጣበቕ ጀመረ። "ኣይበልኩን ዶ? ገለስ ኣላ እምበር፣ ሳሚ ካብ መዓስ ኢኻ እስከ ንጓል ትጣበቕ? ኣምላኽ ጥራሕ ኣየኽብደልካ። ዓቕምኻ ርእዩ የቕልለልካ ዝዓርከይ" ምስ በልክዎ፣ "ኣነስ ስለ ዘረባይ እምበር ዝኾንኩ የብለይን። ንኺድ ደሞ ከዕርፍ ደልየ ኣለኹ" ምስ በለኒ፣ ሕሳብና ከፊልና ተመራሪሕና ወጻና። ሳሚ ዓርከይ ዘይኣመሉ ጠባዩ ተቐይሩ ዝን ኣብዝሐ። "ሳሚ" ኢለ ዘረባ ጅምር ምስ ኣበልኩ፣ ንዘረባይ ኩልፍ ኣቢሉ፣ "ኣዳም ዓርከይ፣ ሎማዓንቲ ደኣ ብሓንሳብ ዘይንሓድር?" በለኒ እሞ፣ ኣነ እውን ብሓሳቡ ተሰማሚዐ ብሓንሳብ ክንሓድር ፍቓደኛ ኾንኩ። ገዛ ከይድና ድራር ተቐሪቡ ምብላዕ ጀመርና። ሳሚ ግን ጠቕላላ ይበልዕ ኣይነበረን። ኣብ ከቢድ ሓሳብ ደኣ ተጸሚዱ ነበረ። ኩነታቱ ፍጹም ኣይተበራህንን። "ሳሚ፣ ትበልዕ የለኻን፣ ይርዳእካ ኣሎ?" "ይበልዕ ኣለኹ እኮ" ብምባል ኣብ ኢዱ ሒዝዋ ዝነበረ ኩላሶ ቀሚጡ የዕሚቑ ድሕሪ ምስትንፋስ፣ "ኣዳም ዓርከይ፣ ገለ ተሰሚዕኒ ዘይፈልጥ ሓድሽ ስምዒት ይስምዓኒ ኣሎ" በለኒ። ሓንሳብ ናባይ፣ ሓንሳብ ናብቲ ተቐሪቡ ዝነበረ መግቢ እንዳጠመተ። "ኢሂ ሳሚ ዓርከይ፣ ተጸሊእካ ድዩ?" "እንድዒ፣ እንድዒ እሞ መልሲ ኣይኮነትን ሳሚ ዓርከይ። ዝኾንካዮ ተዛረብ እሞ ይንፈሰልካ" ብምባል ዝኾኖ ክነግረኒ ደጊመ ሓተትክዎ። "ኡፍ፣ ኣዳም ዓርከይ፣ እታ ኣብቲ ካፈ ዝረኣናያ ጓል ካብ ርእሰይ ምእላይ ኣብያትኒ" በለኒ ሕፍረት ተሰምዖን ክመስል ርእሱ ኣድንን ኣቢሉ። "እንታይ፣ ኣፍቂርካያ?" ምስ በልክዎ ህውኽ ኢሉ፣ ከመይ ዲኻ ትሓስበኒ ንዓይ? ከመይ ኢለ ኣብ ናይ ቋሕሰም ግዜ ዘፍቅራ?" በለኒ ኩራ ሓዊሱ። "ዋ፣ እንታይ እሞ ዘኹሪ ኣለካ? ኣየፍቀርኩዋን እኮ መልሲ እዩ። ዳሕራይ ከኣ ስእላ ካብ ርእሰይ ምእላይ ኣብየኒ ምስ በልካኒ እየ እኮ እምበር፣ እወ ስእላ ደኣ ክሳዕ ሕጂ ኣሎ። ብፍላይ ዓይና። ኡፍ። እዚኣ ገለ ከይሃለወት ኣይትተርፍን እያ። ሕራይ ካልእ እንታይ ይስምዓካ ኣሎ?" ኢለ መሊሰ ሕቶይ ቀጸልኩ። ብርግጽ ዝስምዓኒ ዘሎ ስምዒት ሕውስውስ ዝበለ እንድዩ። ገለ ካብኡ ግን ልበይ ውትፍ ውትፍ ይብለኒ። በቃ ሓድሽ ስምዒት ይስምዓኒ ኣሎ። በለኒ ንብዓት ስዒርዎ ጸረር እንዳበለ። "መፍትሕኻ ተረኺባ ኣላ ዝዓርከይ። ከይደኸምካን ከየድከምካን ኢድካ ሃብ። እቲ ልብኻ ውትፍ ውትፍ ዝብለካ ዘሎ ኸኣ ሓጻር ስለ ዝኾነት፣ ነታ መፍትሕ ንምውሳድ ተመጣጢራ ከይተፈለጣ በታ በላሕ ናይ መፍትሕ ንልብኻ ወጊኣ ስርዓት ምጭንጓዕ ደምካ ኣዛቢዓቶ ኣላ" ምስ በልክዎ ሰሓቕ ሓዊሱ፣ "ደሓን ንስኻ ተላገጽ፣ ዘለኹ ኣነ እየ ዝፈልጦ" ምስ በለኒ፣ ብሕዙን ገጽ ከምኡ ኮይኑ ርእዮ ስለ ዘይፈልጥ ካብ ብልቢ ደንጊጽኒ ላግጺ ገዲፈ ድማ ከጸናንዖ ጀመርኩ። ፍርቂ ለይቲ ኣቢሉ ይኸውን ሃንደበት ካብ ድቃሰይ ተበራቢረ ቁሊሕ እንተበልኩ፣ ሳሚ መተርኣሱ ሓቒፉ ሕልምልም ክብል ጸንሓኒ። ብትሕት ዝበለ ድምጺ ኸኣ፣ "ኣታ ሳሚ ዓርከይ፣ ክሳዕ ሕጂ ደቀስካኒ ኢኻ?" ብምባል ሓተትክዎ። "ክገርመካ ብዙሕ ተገላቢጠ እየ፣ ግን ድቃስ ኣብዩኒ። ኣዳም ዓርከይ፣ ዘይትፈልጦ ሰብ ዶ ትናፍቕ ኢኻ? ይትረፍ እንታይነታ ስማ ዘይፈልጦ ክንሰይ ብናፍቖት ሕማቕ ኣለኹ" ኢሉ ብኸብዱ ደቀሰ። "ያ ሳሚ ዓርከይ፣ ምሽ ናባይ ግደፋ፣ ባዕለይ ኣብ መስመርካ ከእትዋ ኢለካ፣ ስቕ ኢልካ ዘይትድቅስ ኢኻ ወደይ" ምስ በልክዎ፣ ነቲ መተርኣስ ኣልዒሉ ርእሱ ጸቒጡ ክድቅስ ፈተነ። መቸም ንሱ ክገላበጥ፣ ኣነ ንዑ ክርኢ መሬት ወግሐት። ብመሰረት ቃል ዝኣተኹሉ ድማ፣ ድሕሪ ስርሐይ ነታ ጓል ምርጋጽ ካልኣይ ስርሐይ ኢለ ሓዝክዎ። ይገርም እዩ። ቤቲ ብፍቕሪ ሳሚ ጸለል ኣትይዋ ክትነብዕ ትውዕል፣ ሳሚ ኸኣ ብፍቕሪ ካልእ ጓል ይሕመስ። መቸም ዝገበርኩ ገይረ፣ ቁጽሪ ተሌፎናን ስማን ተቐቢለ፣ ሓሳበይ ቅድሚ ንሳሚ ምልላያ ኣነ ክርዳእ እዩ ነይሩ። ስለዚ ኸኣ ቀጻሊ ክድውለላን ክዕልላን ተገዲደ። ምሸት ምሸት ዕላልና ቀጺሉ፣ ከይተረዳኣና ጽቡቕ ተለማመድና። ኣብ ዕላልና ግድን እየ ብዛዕባ ሳሚ ዓርከይ ዘዕልላ ነይረ። ኣፍቂረኪ ኣለኹ እኳ ተዘይበልክዋ፣ ኣዝዩ ጥዑይ ሰብ ምዃኑ ግን ቀጻሊ እየ ዝደጋግመላ ነይረ። ከምቲ ልሙድ ሓደ ምሸት ተሌፎን እንዳዕለልና፣ "ትፈልጥ ኣዳም፣ መጀመርታ ግን ከምዚ ትዋዘይ ትመስለኒ ኢኻ ነይርካ። ምሽ ኣለካ ጠረው ወዲ 70 ዓመት ገለ ኮንካ ኢኻ ትስምዓኒ ነይርካ" በለትኒ ሰሓቕ ኣሰንያ። "ሕጂ ኸ?" ኢለ ምስ ሓተትክዋ፣ "እንታይ ሕጂ ኸ ደኣ? ተዋዛያይ ኢኻ እኮ ኢለካ" ምስ በለትኒ ቁጥዕ ኢላ፣ "ኣይትሕረቕ እባ እምበይትና፣ ቀልጢፍክን ከይትኣርጋ" ምስ በልክዋ፣ ቅጽል ኣቢለ፣ "ሮዲየ፣ ኣዝየ ክጥዕም ሰብ ኢኺ፣ ለባም፣ ኣበር ዘይርከባ። ሕጂ ናብቲ ዓብን ቁም ነገርን ዘለዎ ዘረባ ክንኣቱ። ተዳሊኺ ዲኺ?" ምስ በልክዋ፣ ቅምጽመጽ እንዳበለት፣ "ጥራሕ ናይ ደሓን ይኹን እምበር ኣነ ድልውቲ ኣለኹ" ምስ በለትኒ፣ ሳሚ ዓርከይ ከም ዘፍቅራን ኩሉ እቲ ሓቂ ምስ ነገርክዋ፣ "ኣነ ይገድድ ካባኻ ቁም ነገር ክሰምዕ ኢለ ብሃንቀውታ ዝጽበ። ኣኺልካ ክትዋዘ ክትነብር?" ኢላ ነቲ ፍጹም ዝኾነ ሓቂ ምእማን ኣበየትኒ። "ሮዲ፣ ይላገጽ የለኹን። እንተ ደሊኺ ጽባሕ ንራኸብ፣ ንሳሚ ዓርከይ ሒዘ ክመጽእ" ምስ በልክዋ ከይተወላወለት፣ "ሕራይ" በለትኒ። ብድሕርዚ ንሳሚ ዓርከይ ደዊለ ናብ ቦታ ቆጸራ ክመጽእ ነገርክዎ። ሳሚ ቅድሚ ክልቴና ኣብ ቦታ ቆጸራ በጺሑ ክጽበየና ምስ ጸንሐ፣ ኣነን ሮዳስን እውን ቅድምን ድሕርን ኮይንና ሰዓብና። ብድሕርዚ ኣነ ከም ሽማግለ ኣብ መንጎኦም ኮይነ ዘምጽኣና ጉዳይ ድሕሪ ምዝራበይ፣ ሳሚ ቅጽል ኣቢሉ ብኣዝዩ ትሕትና ዝመልኦ ዘረባ ንሮዳስ ፍቕሩ ገለጸላ። ስለምንታይ ባዕልኻ ዘይመጻኻኒ ከይትብሎ እውን ዘዕግብ ምኽንያት ኣቕረበላ። ኣብ ገጽ ሮዳስ ሓጎስ ይርኢ ነበርኩን። እንታይ ኮን ክትብል እያ ኢለ ብሃንቀውታ እንዳተጸበኽዋ ዘረባኣ ጀመረት። "ሳሚ ሓወይ፣ እንተ ዘፍቅረካ ደስ ምበለኒ፣ ግን ፍቕሪ ክትመርጽ ዕድል ኣይህበካን እዩ። ባዕሉ እዩ ድላዩ ዝገብር።" ናባይ ጠመተት። መሊሳ ናብ ሳሚ ብምጥማት፣ "ሳሚ ሓወይ፣ ከምቲ ንስኻ ዘፍቀርካኒ፣ ኣነ ኸኣ ንኣዳም ኣፍቂረዮ ኣለኹ። ኣዳም፣ የፍቅረኪ" ብምባል ግዲ ተሰኪፋ ቦርሳ ኣልዒላ ብቕልጡፍ ስጉምቲ ካብ ዓይንና ተኣለየት። ብሕፍረት ነብሰይ ደንዚዘ መሬት ከም ባሕሪ ኮይና ተትውሕጠኒ ምጸላእኹ። ደፊረ የዒንቲ ሳማ ዓርከይ ክጥምተን ኣይከኣልኩን። ኣዳም ዓርከይ፣ ኣነ ደኣ ኣብ መስመረይ ትእትዋ እምበር መዓስ ኣብ መስመርካ ትእትዋ ኢለ። ኣዳም ዓርከይ፣ ምሽ ከምዚ ኮይነ ይፈልጥኒ? ብኣዝዩ ሕዙን መንፈስ ምስ ሓተተኒ፣ ነቲ ሓቂ ገሊጸ ንኽእምኖ፣ ሳማ ዓርከይ፣ እዚ ዝበለቶ ሕጂ ምሳኺ እየ ሰሚዐዮ። ናብ ከምኡ ዝዕድም ዕላል ከኣ ፈጺመ ኣዕሊለ ኣይፈልጥኒ። እመነኒ፣ ኮነ ኢለ ዝገበርክዎ ነገር የለን ምስ በልክዎ፣ ምዃን ንስኻ እንታይ ጌርካ? ንብዓት ናይዘን ኩለን ኣዋልድ እዩ ኣብዚ ኣውዲቕኒ። ብፍላይ መስጣ ቤቲ ጽቡቕ ገይሩ እዩ ሰሪሕለይ። ኣዳም ዓርከይ፣ ቻው ደሓን ኩን። ልበይ ክጽገን እንተኾይኑ ኣርሒቐ ክኸይድ ኣለኒ። ሓደራኻ ካባይ ተማሃር። ንሮዲ ከይትገድፋ። ቃንዛ ዘፍቀረ ሰብ ከቢድ እዩ። ተረዲእኒ ኣሎ ብምባል ካብቲ ኮፍ ኢልዎ ዝነበረ ተሲኡ ከደ። ከይደንጎኹ ናብ ሮዳስ እየ ደዊለ። ስምዕኒ እንዶ እስኺ፣ ከመይ ኢኺ ሓሲብክዮ? ኣቐዲምኪ ንዓይ ዘይምነገርክኒ ኔርኪ። ሽዑ ዝብለኪ ምሰማዕኺ ኔርኪ ምስ በልክዋ ንድር ኢላ፣ ኣዳመይ፣ ጽቡቕ ኣለኻ። ኣቐዲመ ክነግረካ ነይሩኒ። ግን ንስኻ ኸኣ ዓርክኻ ምስ ዘፍቀራ ጓል ፍቕሪ ክትጅምር ምኸበደካ ነይሩ። ገጽ እውን ኣይምሃብካንን ኔርካ። ኣብ ቅድሚኡ ስለ ዝነገርኩኻ ግን ንሱ ይቐብጽ፣ ንስኻ ኸኣ ትውስን። ብነብሰይ ከኣ ቀልዓለም ኣይፈቱን እየ። ብፍላይ ከኣ ኣብ ፍቕሪ ብምባል ሓሳባታ ብዝርዝር ነገረትኒ። ቅጽል ኣቢላ ኸኣ፣ ናይ ምሸት መደብ ህልወካ ዶ? እንታይ ይምልከተኪ? ምስ በልክዋ ምቕልል ኢላ፣ ኣታ ጃና፣ ዘፍቀረ ክቡር እዩ። ድላዩ ክትኮነሉ ኸኣ ግቡእኻ እዩ በለትኒ። ግቡእ እዩ ኸኣ እሞ ክሓስበላ ዶ? እዋ፣ ኣታ ጀላዕ፣ ንዕድመይ ክትሓስበሉ? ወረ ግደፎ፣ ዕድመይ ሰሪዘዮ ኣለኹ ምስ በለትኒ ብሓውሲ ኩራ ህውኽ ኢለ፣ ኣይትኾርይ እባ እሞ፣ ዕድሜኺ ተቐቢለዮ ኣለኹ። ንራኸበሉ ቦታ ቴክስት ግበርለይ ብምባል ቻው በልክዋ። ኣብ ዝተቋጸርናሉ ቦታ ተራኺብና ፊት ንፊት ኮፍ ኢልና ክንጠማመት ጀመርና። ሮዳስ ኣብ ጽባቐኣ ጽባቐ ወሲኻ ደሚቓ ኮኾብ ወጋሕታ መሲላ እያ መጺኣትኒ። ንገለ ደቓይቕ ከይተዘራረብና ድሕሪ ምጽናሕና፣ ጽምዋ ንኽሰብር ሮዲ ኢለ ጸዋዕክዋ። "ሀ?" ኢላትኒ ኣፍጥጥ ኣቢላ። ወዲ ሰብኣይከ፣ ኣንቲ እንታይ ደኣ ሎምስ ምስ ቀርንኺ መጺኽኒ? ኣብ ገዛኺ ዘይትገድፍዮ? ምስ በልክዋ ስምብድ ኢለ ሰሓቓ ክትቆጻጸር እንዳፈተነት፣ ምሽ ዓንተወይ ሓራካት ጌርካለይ? እሞ ሓራካት ስለ ዝገበርኩልክስ ቀርኒ ተሰኪምኪ መጺኽኒ? ምስ በልክዋ፣ ኪድ ግናይ ኢላ ርእሳ ድፍእ ኣበለት። ንመንከሳ ድግፍ ኣቢለ ክሳዳ ምስ ኣቕናዕክዎ፣ ፍሩያት የዒንታ ሰንያ ገለ ፈንያትለይ። ልበይ ተመልሐት። ሮዲ፣ በጃኺ የዒንትኺ ኢለ ሱቕ ምስ በልኩ፣ እየ ኣዳመይ በለትኒ ናባይ እንዳጠመተት። ባዕልኺ ትፈልጢ ፈጣጥ በልክዋ። ዝተሰማዓኒ ስምዒት ክገልጸላ ስለ ዝኸበደኒ። ጥዑም ምሸት ኣምሲና ገዛ ኣብጺሐያ ክምለስ ምስ ተበገስኩ፣ ኣዳመይ ኢላ ደው ኣበለትኒ። ኣቤት ሮዲ፣ ደሓን ዲኺ? ምስ በልክዋ ኣብ ጥቓኣ ቀሪበ፣ ብዘይ ዘረባ የዒንታ ዓሚታ ኣብ ከናፍረይ ስዒማትኒ ተሰወረት። ድሕሪ ካልኢታት ካብቲ ፈይዘዮ ዝነበርኩ ተበራቢረ መንገደይ ቀጸልኩ። ገዛ ኣትየ ነብሰይ ተሓጺበ፣ ነታ ምቅርቲ ምሸት ደጊመ ብሓሳበይ ከስተማቕራ ጀመርኩ። ድምጺ እታ ሳይለንት ዘይገበርኩዋ ሞባይለይ ምስ ሰማዕኩ ግን ካብ ሓሳበይ ተበራቢረ ሞባይለይ ከፈትኩ። ኣዳመይ፣ ከናፍርካ ከመቅራ ትፈልጥ፣ ክሳዕ ሕጂ ማይ ኣይሰተኹን። መታን መቐረት ናይ ከናፍርካ ከይጠፍኣኒ ዝብል ሜሴጅ ናይ ሮዲ እዩ። ደሓን፣ ሕጂ ተላገጺ እሞ መጸዋዕታ ናይ ፖሊስ ኣብ ገዛኺ ምስ መጻእኪ ክርድኣኪ እዩ ኢለ መለስኩላ። ኢሂ፣ እንታይ ሰሪቐ ደኣ መጸዋዕታ ዝመጻኒ? ሌባ፣ ንስኺ ደኣ እንታይ ዘይትሰርቂ? መጀመርታ ሓሳባተይ፣ ካልኣይ ልበይ። ሕሉፍ ሓሊፉኪ ኸኣ ንዓመታት ዘይተደፍረ ሕዛእቲ ከናፍረይ ደፊርክዮ። ምስ በልክዋ፣ ኣዳመይ ናፊቐካ ብምባል ኣርእስትና ቀየረቶ። ድሕርታ ምሸት ንሮዲ ኣብ ልበይ ዓቢ ቦታ ሃብክዋ። ኣብ ዓለም ካብ ነብሱ ኣብሊጹ ዘፍቅረካ ሰብ ክትረክብ ጸጋ እዩ። ኣምላኽ ከኣ ጸጋ ኣብዚሑለይ፣ ሮዲ ካብ ኣፍቃሪተይ ናብ በዓልቲ ቤተይ፣ መባሊተይ ተሰጋጊራ፣ ሰላም ዝመልኦ ምቹእ ናብራ ድማ ንመርሕ ኣለና።